ነቲ ቀደም ዝነበረ ኣይንዘክር። ነቲ ቀደም ዝነበረ ኣይንዘክር፣ ነቲ ናይ ጥንቲ ኸኣ ኣይንሕሰብ። ነዛ ዓለም እዚኣ ኣይንምሰል፣ ብምሕዳስ ሓሳብና ደኣ ንለወጥ። ኣቱም ኣቕሑ እግዚኣብሄር እትጸሩ፣ ብስሙ እተሰመኹም ህዝቡ፣ ርኹስ ከቶ ኣይትተንክዩ። ካብ ማእከል ውጹ፣ ንጽሁ። እግዚኣብሄር ይብል፣ ኣነ ቅዱስ እየ እሞ ቅዱሳት ኩኑ። ህይወት ብመንፈስ እንተ ኣልያትናስ፣ ብመንፈስ ከኣ ንመላለስ። ካብ ሓድሕድ ምትሕርራቕን ምቅንናእን ነልግስ። ከም ኣገልገልቲ ክርስቶስን ከም ህዝቢ ኣምላኽን ክንቁጸር፣ ብቓል፣ በካይዳ፣ ብፍቕሪ፣ ብእምነት፣ ብንጽህና ኣርኣያ ንኹን። ነታ መደምደምታ ኩሉ ዝኾነት ፍቕሪ ንስዓባ። ንሓደ እኳ ኣይንፍረድ፣ ንነፍስና እውን ኣምላኽ እዩ ዝፈርዳ። ኣብ ሓድሕድ ክሲ እንተሃለወና ይቕረ ንበሃሃል፣ ንሓድሕድና ንጸዋወር። ከም ሕሩያት ኣምላኽን ቅዱሳንን ፍቑራትን ኮይንና፣ ምሕረት ልቢ፣ ለውሃት፣ ትሕትና፣ ዓቕሊ፣ ትዕግስቲ ንልበስ ኢና። እቶም ብቓል ሓቂ ናይ ምድሓንና ወንጌል ዝኣመንና፣ ብናይ ተስፋ መንፈስ ቅዱስ እተሓተምና፣ ብክርስቶስ ተጠሚቕና ንክርስቶስ ዝለበስና፣ ብእምነት ብክርስቶስ ብኢየሱስ ውሉድ ኣምላኽ ዝኾንና፣ ነቲ ስጋ ምስናይ ፍትወቱን ትምኒቱን ንስቀሎ። ንእግዚኣብሔር ንፍለጦ፣ ክንፈልጦ ድማ ንስዓቦ። ኣምላኽና ዓብይን ሰናይን ነገር ገበረልና። ንሕና እውን ኣብ ፍርሃቱ ይኹን ታሕጓስና። ሓደ እኳ ከይምካሕ ብጸጋ ኢና ዝደሓንና። ብጽድቅና ኣይኮነን፣ ምሕረቱ ደኣ እዩ በዚሑልና። ዘይተንቀጥቅጥ መንግስቲ ካብ እንቕበል፣ ንኣምላኽ ብዘሐጉሶ ቅዱስ ምግባርን ብፍርሃትን እናገልገልና ነመስግን። ንሱ ነዞም ክልተስ ሓደ ዝገበረ፣ ነቲ ኣብ መንጎ ዝነበረ ከልካሊ ቀጽሪ ዘፍረሰ፣ ብኡ ብደሙ ሕድገት ሓጢኣት ዝሃበ፣ ነቲ ናይ ቀደም ዘይዝክር፣ ነቲ ናይ ጥንቲ ዘይሓስብ፣ ዓይኑ ዝረኣየቶ ዘይፈርድ፣ እዝኑ ዝሰምዓቶ ዘይብይን፣ ንኹሉ ዘሐድስ፣ ብቕዱስ ደሙ ዝቕድስ፣ ጀማር እምነትናን ደምዳሚኣን ዝኾነ ኢየሱስ ናብኡ ንጠምት። ኣብቶም ብመንገዲ ናይ ጎይታና ኢየሱስ ክርስቶስ ዝኸዱ ዘበለን ኣብቶም ናይ ኣምላኽ እስራኤልን ሰላምን ምሕረትን ይውረድ። ኣሜን። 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 ሃሌሉያ። ክብርን ምስጋናን ውዳሴን ስብሓትን ነቲ ልዑል ኣምላኽ ይኹን። ኣሜን። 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 ሃሌሉያ።